ሰላም ተኸታተልቲ ናይዚ ቻነል ከመይ ትኾኑ? ኣብዚ ናይ ሎም መዓልቲ መደብ እምበር ከምዚ ኣብ ኣርእስቲ ዝረኣኹሞ ባጢራን ኣፋ ዲዛይን ዝገበረ ጸሊም ኣሜሪካዊ ዝብል ኣርእስቲ ሒ ዘቕሪበ ዘለኹ። ነዚ ኣርእስቲ ክዳልዎ ዝረኸኒ ምኽንያት ብኸመይ እዩ ኣይርዳእኒ ነዚ ባጢራና ናይ ኤርትራን ኣቕፋ ወይ ዝሰናት እዩ። ሳሙኤል ኣዶናይ ዝሓዉ ነዚ ኣርቲስት ሚኬል ኣዶናይ ዓብ ሓዉ ማለት እዩ እሱ ኮይኑ ዝስማዓኒ ነይሩ። መብዛሕትኡ እቲ ናይ ዓድና ዲዛይናት ምሻሎ ማሕተማት እዚ ናይ መንግስቲ ዲዛይናት፣ ናይ ሰራዊት፣ ናይ ፖሊስ ገለ ዲዛይናት ዝገብሮ እሱ እዩ እዚ ሳሙኤል ኣዶናይ እዩ። ሕጂ ነዚ ንቐፋ እሱ ዲዛይን ከም ዝገብሮ እዩ ዝመስለኒ ነይሩ። ኣብ ምንታይ ኣንቢበዮ ኣብ ምንታይ ሰሚዐዮ ኣይዝከረንን፣ ግን ከምኡ መስለኒ ነይሩ። በኣጋጣሚ ኮይኑ ግን ኣብ ትዊተር ሓደ ሰብ ታሪክ ነዚ ዝገልፅ ሓንቲ ሊንክ ሸር ገይርዋ ንዓ ምሰንበብኳ ኣብ ኤፍ ክፈልጦ ክኢለ ዝያዳ ሓበሬታታት ኣኻኺመ ድማ ምሳኹም ሸር ክገብሮ ወሲነ ማለት እዩ። ኩሉ ሰብ ከም ዝፈልጦ ባጢራ ንቐፋ ኣብ ሕዳር ናይ 1997 እዩ ተዘርጊሑ። ነዚ ባጢራ ዲዛይን ዝገብሮ ድማ እዚ ብዝናይ ሎሚ መደብና ንዛረበሉ ጸሊም ኣሜሪካዊ ክላረንስ ሆልበርት እዩ ዝበሃል። እዚ ሰብ እዚ ኣብ ናይ ኣሜሪካ ዩኤስ ቢሮ ኦፍ ኢንግራቪን ኤንድ ፕሪንቲንግ ዝበሃል እዚ ናይ ኣሜሪካ ባጢራ ዝሕተመሉ ትካል ማለት እዩ ኣብኡ ከም ሰኪሪቲ ወይ ከዓ ዋርድያ ኮይኑ ዝሰርሕ ነይሩ። ናይ ምስኣል ክለት ስለ ዝነበሮ ዋርድያ እንከሎ ኣብ ዝኾነ ፃዕዳ ወረቐት ድማ ይስእል ነይሩ። ሰባት ድማ ነዚ ዝሰኣሎ ይፈትዎ ሞ ይወስትዎ ነይሮም ይብል። ምስ ግዜ ክእለቱ ኣብ ኮሌጅ ብምኻድ እውን ኣማዕቢልዎ በረወረ እቲ ክእለቱ ኣብቲ ዝስርሓሉ ዝነበረ ትካል ምስ ተፈልጠ ናይ ስራሕ ዕድል ተዋሂቦ ኣብኡ ስራሕ ጀሚሩ ማለት እዩ። ኣብ 1994 እታ ናይ ሽዑ ሃዳስ ሃገረ ኤርትራ ኣብቲ ናይ ኣሜሪካ ትካል ብምምፃእ ሓድሽ ገንዘብ ዲዛይን ክግበረላ ሓተተት። እቲ ስራሕ ድማ ንክለረንስ ሁልበርት ተዋህቦ። ንሱ ይብል እቲ ዕድል ናይ ኤርትራ ባጢራ ዲዛይን ንምግባር ምስ ተዋህበኒ ሕልመ እዩ ተጋሂድለይ፣ ምክንያቱ ኣካል ናይ ሓንቲ ካልእ ሃገር ታሪክን ባህልን ክኸውን ብምኽኣለ እዩ ብምባል ይገልጾ። ንሱ ንዓመታት ኣብ ናይ ኣሜሪካ ባጢራ ዲዛይን ኢዱ ከንብር ይፅበን ይምነን ነይሩ። ይኹን እምበር ናይ ኣሜሪካ ባጢራ ዝግበረሉ ምቅያር ኣዝዩ ውሑድ፣ ንሱ ድማ ኣብ ነዊሕ ዓመታት እዩ እንተጋጢሙ ዝዕድል ግን ታሪካዊ ምዃኑ ይኣምን ነይሩ። ከምኡ ስለ ዝኾነ ድማ እቲ ዕድል ኣይረኸበን። ኣብ ከምዚ ናይ ኤርትራ ዝኣመሰለ ኣብ ሓድሽ ባጢራ ኢድካ ክተንብር ግን ልዕሊ ትፅቢተ እዩ ነይሩ። እቲ ዕድል ምስ ተዋህበኒ ኣዝየ ድማ ተሓጒሰን ደስ ኢልንን ብምባል ይገልጾ። ክላረንስ ሁልበርት ኣብ 1944 ኣብ ኖርዝ ካሮላይና እዩ ተወሊዱ። ኣብ ዋሽንግተን ዲሲ ድማ ዓብዩ። ንሱ ካልኣይ ጸሊም ኣሜሪካዊ ኣብዚ ናይ ዩኤስ ቢሮ ኦፍ ኢንግራቪን ኤንድ ፕሪንቲንግ ትካል ናይ ባጢራ ዲዛይነር ብምዃን ናይ ስራሕ ዕድል ዝረኸበ እዩ። ኣብ ትካል ይሰርሓሉ ኣብ ዝነበረ እዋን ናይ ዝተፈላለዩ ትካላት ዲዛይን ናይ ምግባር ዕድል ረኺቡ እዩ። ከም ኣብነት ዝጥቀሱ ድማ ማሕተማት ናይ ዝተፈላለያ ትካላት ኣብ ምድላው፣ ናይ ወተሃደራዊ ዋን ሽልማታት ዲዛይን ኣብ ምግባር፣ ናይ ዋይት ሃውስ ናይ ዕድመ ካርድታት ኣብ ምድላው፣ ናይ ኤፍቢኣይ ናይ ሲኣይኤን መለለይ ካርድታት ኣብ ምስራሕ ዝኣመሰሉ ይርከብዎም። ንሱ እቲ ኤርትራ ባጢራ ዲዛይን ናይ ምግባር ስራሕ ዕድል ምስ ተዋህቦ ብቐጥታ ናብ ሃዋርድ ዩኒቨርሲቲ ዝበሃል ብምኻድ መፅናዕቲ ብዛዕባ ኤርትራ ክገብር ጀሚሩ። እቲ ስራሕ ድማ ካብ ዜሮ ይጅምር ብምንባሩ ክብድ ዝበለ ከም ዝነበረ ይገልጽ። ኣብ ኤርትራ ናይ 4 ግዜ ናይ ምብፃሕ ዑደት ከም ዝገበረ ይሕብር። ኣብ ዕደቱ ኣብቲ ናብ ኤርትራ ዝገበሮ ዑደት እቲ ገንዘብ ሓደ ዓይነት ዓቐን ክህልዎ ከም ዘለዎ፣ ዝኾነ ይኹን መራሒ ወይ ታሪካዊ ውልቀ ሰብ ከይህልዎ፣ ናይ ኩናት ምልክታት እውን ከይግበረሉ ከም ዝተነግሮ ይገልጽ። መዓልታዊ ህይወት ናይቲ ተራ ህዝብን ንኩሉ ኣካል ናይቲ ሕብረተሰብ ዘሳተፈ ወይ ዝውክል ክኸውን ከም ዘለዎ እውን ተነጊርዎ ማለት እዩ። ሁልበርት ኣብ ኤርትራ ብዝበፅሓሉ በቲ ናይቲ ህዝቢ ኣብ ዳግመ ህንፃ ዘካይዶ ዝነበረ ንጥፈታትን በቲ ናይቲ ህዝብን እቶም ሰብ መዚ ወይ መራሕቲ ዝግበረሉ ዝነበረ ኣቀባብላን ኣዝዩ ከም ዝተመሰጠ ይገልጽ። ከም ኣብነት ድማ ኣብ ሓደ ኣጋጣሚ ሓደ ካብቶም ነቲ ዕማም ዝተዋህቦ ሓላፊ ኣብቲ ዝዕርፈሉ ሆቴል ብምብፃሕ እንኳዕ ናብ ገዛኻ ብሰላም መጻኻ ዌልካም ሆም ይብሎ ሞ ሓደ ካባና ምዃንካ ከዓ ሕጉሳት ኢና ምስ በሎ ፍሉይ ናይ ተሓጓስ ስምዒት ከም ዝተሰምዖ ይዝክር። ሁልበርት ነቲ ናይ ኤርትራ ባጢራ ዲዛይን ንምግባር ብዙሕ ስእልታትን ነቲ ኣብ ኤርትራ ብምኻድ ዝገበሮ ትዕዝብትታትን ብምክታት ኣብ መስከረም 1996 ነቲ ዘዳለዎ ዲዛይን ወይ ከዓ እቲ ስኬች ኣቕርቦ። ብፕረዚደንትን ካልኦት ካቢነ ሚኒስትራትን ድማ ብኣጋጣሚ ናይ ኩሉ ብሄራት ኤርትራ መልክዕ ብፍሉይ ከም ዝወከለን ተገሊጹሉ ማለት እዩ። እቲ ዘቕረቦ ዲዛይን ድማ ቅቡል ኮይኑ ሁልበርት ድሕሪ ናይ ኤርትራ ባጢራ ዲዛይን ምግባሩ ጥሮታ ይወፅ እዩ። ዋላ እኳ ብመንግስቲ ኤርትራ ኣብ ኤርትራ ብሞይኡ ናይ ምምህርና ስራሕ መንእስያት ኣርቲስትታት ናይ ምስልጣን ዕድመ እንተተገብረሉ ይኹን እምበር እሱ ግን ኣይተቐበሎን። ንሱ ድሕሪኡ ኣብቲ ናቱ ዘገልግለሉ ዝነበረ ቤተ ክርስትያን ብተወፋይነት እንዳገልገለ ክቕፅል ይመሪፁ። ኣብ መበል 73 ዕድሚኡ ድማ ብሕማም ናይ ፓንክርያቲክ ካንሰር እዚ ናይ ቆስጠ ካንሰር ዝበሃል ኣብ 9 ጥሪ 2018 ካብ ዝዓለም ብሞት ተፈልዩ።
بعلت إسران سلستان طريق تشحن عصر شمونتن حمد أدام لبيسو مالتيو سدرو دما أب جبو أبات إران ينعفا بمتاو مسؤو كمز قبر قبرولو نزيز قبرولو مغنيات نسو بعلو بات إران عفا ديزايل مقبارو حدا ناي هيوتو زعبين زخور عالون عوات مخانو يقلت بمباريو أب قبرو ناي منقسي إرترا وكيل داوت هايلز بهال ناي إرترا وين أمريكا وين كونسل وكيل صوفيا تسفى مريم كمسترخبو يقلت بعد بيتو سنتيا أبتنا قبرو أقات أميو وكلتي منقستي إرترا بمركابهم دس كمزبلا بعد بيتاني إرترا بزقبرو أبركتو حقوس نكرعون كمزنبرا تقلت بسالازي أبركتو ناي هولبرت ناي إرترا باتيرا كون كوينو إثناء ورقة نوت أب جرمن إثناء حدسين ويقعد سناتيم دم أبعد إنجليز تسريحو نتيز نبرانا إثيوبيا باتيرا بربمتكا نبعدت كمزات خوينو مسقانا كلارينس هولبرت منقستة سماية وارسو يغاني لي تانكيو.